حاسنا فالفيرة يا مريت فريق خوتنا تقول كرامتك يحاسب حاسنا تقاتلتي منبات فرنجليري ميديا كما يتمسيو نلوم سولوس 12 قنبوت بكالاي تحست منبات قريبا لخو نمكتالكم بخبري عدم سناي مكتال كورا تقاتلتي بتي قدامين ريا قداس زعبا مس انفلم حبرت اوروبا مس ايرتراز كايد زلو زتفلالي دبلوماسياوي صمدون ركباتن كاب غزي ناب غزي ان عابين ناب كال درجاتات ان تسغاغرن يركبالو حبرت اوروبا ايرترا نتا ايرترا زتبعله معالتي اوروبا زملكت لومي ابغچاتو حطر زبلا قداس فيديو اسفير يركبالو كمزي نكتاتلون نعزبون زلنا معالتي اوروبا ايرترا بكمز عينت زتفلالي نتفتات تذكرا كمزو علتن اب ايرتراز نبرا عباعلا دمو كمز نبرا نهزبن منقسن ايرترا حبرت اوروبا مسقانو دحر مقلات مسزبن منقسن ايرترا تفتيرو زركب زلو صمدون متحبارن نابكال درجاتات كعبن كعكوخن مخانون أبز ملختات الرجاجي يركبالو مداي دبلوماسي هاجرنا إيرترا كاب غزي ناب غزي نابكال درجاتات ناد سغاغر يركب تمالي تاريخ اوان طلاتن ازنبرو حيلتاتن اكلاتن حجي معتو كتماسمران عدالون بمخوغا مس منغست إيرترا بممرعيتاتن متكلاتن ناي شعبيات مرحوم مس إيرترا ابكم زعينت تملو اتيم كتريوم كساب كندي حيال حزبن مرحنتن كم زلنا تجنزب منغست إيرتران حزب إيرتران نزعل في 27 عامتات كاب متكلاتهم كندلتو እገዳን ካልእ ነገራትን ተገሪው እዚ ጽኑዕ ህዝብን መሪሕነትን ንኹሉ መኪቶ ኣብ ከምዚ ደረጃታት ክበጽሕ ክኢሉ ይርከባሎ ሃገርና ኤርትራ ኣትያቶ ትርከብ ዘላ ሓድሽ ዲፕሎማስያዊ ጽምዶ ምዕራፍ ንመራኸቢታት ዓለም ሓደ ካብቲ ዓብላሊ ኮይኑ ዝርከብ ዘሎ ዓበይቲ ዜናታትን ኣርስታትን እዩ كبرات تقاتلتي نابتي كالاي نوريا قداس زعبا نسجر بغطتا مسهلو كنتات بوليتيكا كل التقراي زتت حازة قينو تادس ورده ابتعتي نايقزا محيور آتي ركب كمزلو لومي كاب كل التقراي تابن زيناتاتن اناو تأي ركبالو ابدز عالفو معالتات حوحات بدبرتي انت مرحو اخيبا كابين منقست التقراي كمزا كيدن تادس ورده كابت بيت حفت كمزا تبارره ابتو شعوان كاب كل التقراي حبريتاتاتو تينيرو تادس ورده اب كل التقراي كم دليتو كنكساقس كم زتنها حجقن اكالات زتان سراويتن تقراي نوتوم ناتوز نورا عجبتي ملو بملاي حدش تعجبتي بممداب ابتعتي نايقزا محيور جيرو ميركبو كم زلويو لومي كاب كل التقراي إذا حبريتاتات أملاقيتو زركب زلو أب منقح وعاتن سرعات بلتقنان تفتيرو زركب زلو ديبلوماسياون وتهدراون مسحاب كاب غزينا بغزي نابزغفة درجاتات إنا عابين إنا عرقن يركبالو سرعات بلتقنا نتوم حرام مريت مبال أب كل العفار شفيتهم دركبو فنجال سراويت ناي تقراي أبزي إجنان ركب زلنا أوان فعفح مبال تتسميلهم زركب زلو نعوم كم مسارحيتات بمتكام أبلعلي سراويت تقراي مدكعتات كفيتكا ناب كل تقراي متاو كما مرات عيزو ينكساغس كم زلون بوغن كل تقراي سبسلطان حوعاتن وتهدروين أزستن كستاتنا غربه يركبالو لومي اتفنجال سراويت ناي تقراي كاب كل العفار تنكساغسو أماي تبري كم زتراي زتفلالي سلطاتن فيديوتاتن ناوتن ناتزرقحن يركبالو ازغا أبو مونغو كل تتقارو دم فساس كيسعب نتقارو شغلوت فتير لوم يركبالو حرام مريت مبال أب كل العفار زعسكرن زشفتن فنجال سراويت ناي تقراي مسارح سرعات بالتقنان تادقان جيتاچون كاموخان حاليفو نربحاتات كل التقراي سلازي سرح مسرتي نايز حرام مريت زبهال لعل 14 ناب كل التقراي تمليسوم يوم كم بعل ودرايا زعمسلو مرحتون بسرعات بالتقنا اب تحت غيدات يوم يركبلو سرعات بالتقنا نزي سراويت اب قدم جنبارا سليفكا زنبرو تلمن علامان ناب سراويت تقراي دارغا نام مفرقاش غتو اغني يركبالو منقس امريكا مسرعات بالتقنا
ኣብታ ሃገር ዝኾነ ይኹን ኩናት ከይከፍት ብፍላይካ ምስ ክልል ትግራይ ዝስዕብ ወተሃደራዊ ግጭት ንኢትዮጵያን ዞባ ቀርኒ ኣፍሪካን ሓደገኛ ስለ ዝኾነ ንስርዓት ብልጽግናን ወተሃደራውያን ኣዘዝቲ ናይቲ ሃገርን ምስ ክልል ትግራይ ኩናት ከይከፍቱ ትማሊ ቀጢን ትእዛዝን መጠንቀቕታን ይሂቦም እዩ። ብልጽግና ነዚ ምስ ሕወሓት ኣጋጢሞ ዝርከብ ዘሎ ከምዚ ዓይነት ወተሃደራውን ፖለቲካውን ምስሓብ ብናይ መንገዲ ክፈትሐ እዩ ክንከታተሎን ክንዕዘቦን ኢና። ተኸታተልቲ ናብ ሳልሳይ ንሪኣ ገዳስ ዛዕባ ምስ እንሰግር ሓደ ካብቲ ንመራኸቢታት ኢትዮጵያ ኣዘራረብ ኮይኑ ዝርከብ ዘሎ ዛዕባ 400 ዝኣኽሉ ዕጡቓት ሰራዊት ሰወለቲ ክልል ዓፋር ዶብ ጥሒሶም ናብ ኤርትራ ምፅምባሮም እዩ። እዘን መራኸቢታት ክንዲ ዝኣክል ሰራዊት ናብ ኤርትራ ክግዕዝ ንኢትዮጵያ ዓበይቲ ሓደጋታት ከም ዝኾነ ኣብ ዜናታትን እናጠቐሳን እናገለፃን ይርከብ ኣለዋ። ዓቕሉ ፃይቡ ዝርከብ ዘሎ ስርዓት ብልጽግና በዚ ተፈጢሩ ዝርከብ ዘሎ ኩነታት ተሰናቢዱ ኣብ ክልል ዓፋር ንዝርከቡ ላዕለዎት ወተሃደራውያን ኣዘዝትን ላዕለዎት ተፀዋዕቲ ናይቲ ክልልን ሎም ናብ ኣዲስ ኣበባ ብህፁፅ ብምፅዋዕ ርክብን ኣኼባታትን ከካይድ ከም ዝወዓለ ምስ ስርዓት ብልጽግና ቅርበት ዘለዎን መራኸቢታት ዜናን ፀብፃባትን ሒዘን እናወፃ ይርከብ ኣለዋ። ተወለቲ ክልል ዓፋር ወግሐ ፀብሐ ናብ ኤርትራ ምስ ዕጥቆምን ኣፅዋራቶምን መካይኖምን ካኣቱ ፀኒሖምን ኣለውን። እዚ ትማሊ ኣጋጢሙ ዝርከብ ዘሎ ዓበይቲ ክስተታት ግን እዚ ኩነታት ካብ ዝጅመር እቲ ዝለዓለ ቁፅሪ ወተሃደራት ኮይኑ ዝርከብ ንብልጽግናን ምክልኻል ናይቲ ሃገርን እዚ ሓድሽ ኩነታት ከሰናብሎ ግድን እዩ። ንስርዓት ብልጽግና ካብ ስልጣኑ ንምእላይ ዕጥቃዊ ምንቅስቓስ ዘካይድ ዘሎ ተወለቲ ክልል ዓፋር ናይ ኢትዮጵያ ከምዚኦም ዓይነት 400 ዝኣኽሉ ዝተዓለሙ ሰራዊት ናብኦም ምፅምባሮምን ብረቶም ኣንጻር ስርዓት ብልጽግና ምቕንዖምን ነቲ ምንቅስቓስ ዓብ ደርዒዩ ንስርዓት ብልጽግናኻ መመሊሱ ናብ ካልእ ዓበይቲ ሓደጋታት ዘእቶ ሓደሽቲ ፍጻሜታት እዩ። ኣብ ኢትዮጵያ ኣብዚ ሕጂ እዋን ኣንጻር ስርዓት ብልጽግና ዕጥቃዊ ቃልሲ ዘካይዱ ጉጅለታት ወግሐ ፀብሐ እናተጫጭሑ ይርከብለው። ብወገን ክልል ኣምሓራ፣ ኦሮሞ፣ ቤንሻንጉል ጉሙዝ፣ ክልል ሶማልን ካልእ ዝተፈላለዩ ከምዚኦም ዓይነት ጉጅለታት እናተፈጥሮን እናሰሰኑን ይርከብለው። ብልጽግና ከም መንግስቲ ንልዕሊ 70 ሚታዊት መሬት ኢትዮጵያ ከመሓድራ ይክእልኒ እዩ። እዚ ከዓ እቲ ስርዓት ኣብ ኣዲስ ኣበባ ጥራይ ተሓፂሩ እዩ ዝርከብ። እዚ ሎሚ ኣብ ከተማ ኣዲስ ኣበባ ዝግበር ዘሎ ከምዚ ዓይነት ህፁፅ ርክባትን ኣኼባታትን ብርሃኑ ጁላን ካልኦት ወተሃደራውያን ኣዘዝቲ ናይ ስርዓት ብልጽግና ኣብ ርክባት እናተሳተፉ ይርከብለው። መሬት ክልል ዓፋር ከም መንጠር ባይታ ተጠቒምካ ኣብ ልዕሊ ህዝብን መንግስትን ኤርትራ ፈተነታት ንምክያድ ምንቅስቓሳት ዘካየደ ስርዓት ብልጽግና እዚ ኣብ ልዕሊ ኤርትራ ዝሓሰቦ ተንኮላት ናብ ነብሱ ተደፊዩ ኣብ ከምዚ ዓይነት ናይ ዓቕሊ ፅበት ተግባራት ወዲቑ ይርከብ ኣሎ። ምስ ሻዕብያ ተሃላሊኽካ ኣብ ዝብፃሕ ከምዘየለ ብተደጋጋሚ ንሕብር ኢና። ኣብ ታሪክ ብጉጅለ ይኹን ውልቀ ሰብ ብሃገር ኣብ ልዕሊ ህዝብን መንግስትን ኤርትራ ዝተላዕሉ ሓይልታት ኩሉ ግዜ ምስ ተሳዕርዮም መሬት ክልል ዓፋር ናይ ኢትዮጵያ ንስርዓት ብልጽግና ረመፅ ኮይንዎ ይርከብ ኣሎ። ይትረፍ ባሕርን ኣፍ ደገ ባሕርን ስርዓት ብልጽግና ካብ መሬት ክልል ዓፋር ተፀራሪጉ ዝጠፍኣሉ ኩነታት ኣብ ቀረባዩ። መሬት ክልል ዓፋር ከምዚ ዓይነት ሓድሽ ወተሃደራዊ ግጥማት ከእንግድ ምጀመረ ኢትዮጵያን ቁጠባን ብጎረሮ ክሕነቕ እዩ። ስለዚ ብልጽግና ብዘይካቲ ብወገን ክልል ትግራይ፣ ኦሮሞን ኣምሓራን ዘለዎ ዓበይቲ ስጋታት እዚ ናይ ክልል ዓፋር እቲ ዝኸፈ እዩ። እዚ ምዕባለታት ብተዛሪኹም ብቐጥታ ንዓና ንኤርትራውያን ኣገዳስን ዓብይን ኮይኑ ዝርከብ ዘሎ ዘይረብሑ ጉጅለታት ኣብ ከተማ ኣዲስ ኣበባ ኣኻኺቡ ነቲ ኣብ ዓመተ 2018 ዝተገብረ ስምምዕ ሰላም ኣብ መንጎ ክልቲአን ሃገራት ዝተኻየደ ስምምዓት ዝተሓሰ ስርዓት ብልጽግና እታ ዝተሓሳ ነገር ተመሊሳ ንዑ ንሃደረቶ ትርከብ ኣላ። ኣብ ኤርትራ መንግስቲ ክንቀሪና ብምባል ኣብ ሆቴላትን ባራትን ኣዲስ ኣበባ ዝተኣኻኸቡ ገለገለ ቆረብ ቆራቦ ኩብኩብታ ንስርዓት ብልጽግና ዳሕሪሖሞ ናብ ሃገራት ኤውሮፓውያን ተመሊሶም ብልጽግና ናይ ብሓቂ ኣብዚ ዓብ ስሕተት ፈፂሞ ሕጂ እንሆ ተወለቲ ክልል ዓፋርን ካልኦት ዕጡቓት ጉጅለታት ናይቲ ሃገርን ንብልጽግና እናሃደንዎ ይርከቦ። መለስ ዜናዊ ኣብ ሓደ እዋን ኤርትራ ተሰልጥኖም ተቃምቲ ሓይልታት ናይ ኢትዮጵያ ምሰስናኖም እዮም ዝፍጠሩ ንሕና ነሰልጥኖም ግን ዋላ ምስ ዓበዩ ኣስና ናይ ኣውፅን እዮም ዝብል ምላሽ ይቡ ነይሩ። እዚ ከዓ ተቃምቲ ሓይልታት ናይ ኤርትራ ብምባል ኣብ ኢትዮጵያ ዝንቀሳቐሱ ትርጉም ከም ዘይብሎም እዩ ብተዛር መንገዲ መልእኽታቱ ይሕሊፉ ነይሩ። ክቡራት ተኸታተልቲ ፈንቅል ኤሪ ሚድያ ንሎም ኣዳልዩ ዝነበርኩ ካልኣይ ትሕዝቶ መደባት እዚ ክትከታተልዎ ዝፀናሕኩም እዩ ዝመስል ነይሩ። ፅባሕ ብካልእ መደባት ክሳብ እንራኸብ ሰላም ወሰናይ ኣብ ዘለኹሞ ብሩኹም ሸደቅሬም ምንም ሙኸ ማኻፍ
زري خاوتنا كل الكرامتك يرحس يحسنا